ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 15 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ጸሓፊ ህዝባዊ ግንባር ንዴሞክራስን ፍትሕን ተጋዳላይ ኣልኣሚን መሓመድ ስዒድ ብሃንደበታዊ ሕማም ተሰዊኡ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ትግባረ መደባት ልምዓትን ተራ ኮምን ዘተኮረ ርክባት ኣካይዳ። ኣብ ዞባ ማእከል ዝተመርጹ ኣመሓደርቲ ከባቢ ምምሕዳራውን ልምዓታውን መደባት ንምውርጻጽ ከም ዝሰርሑ ገሊጾም። ኣሜሪካ ኣብ ሶርያ ገበናት ኲናት ከም ዝፈጸመት ዘእንፍት ሓበሬታ ከም ዝተቓልዐ ተገሊጹ። ኣብ ቡርኪና ፋሶ ኣብ ወተሃደራዊ ነቑጣ ብዝተኻየደ መጥቃዕቲ ብውሕዱ 20 ሰባት ተቐቲሎም። መንግስቲ ኦስትርያ ክታበት ኮሮና ቫይረስ ዘይወሰዱ ዜጋታት ን10 መዓልታት ካብ ኣባይቶም ከይወጹ ኣዚዙ። ዝርዝር ዜና። ጸሓፊ ህዝባዊ ግንባር ንዴሞክራስን ፍትሕን ገዲም ተቓላሳይን ኣብነታዊ መራሕን ብጻይ ኣልኣሚን መሓመድ ስዒድ ኣልኣሚን ኣብ መበል 74 ዓመት ዕድሚኡ ብ14 ሕዳር 2021 ኣብ ስዑዲ ዓረብ ብሕማም ተሰዊኡ። ተጋዳላይ ኣልኣሚን መሓመድ ስዒድ ንህሉው ኩነታት ሃገር ዝምልከት ህዝባዊ ሰሚናራት ንምክያድ ኣብ ስዑዲ ዓረብ ዑደት እናፈጸመ እንከሎ ብዘጋጠሞ ሃንደበታዊ ሕማም እዩ ኣብ ሆስፒታል ጽዑቕ ክንክን እናተገብረሉ እንከሎ ተሰዊኡ። ኣብ ወርሒ ሚያዝያ 1966 ካብ ስዑዲ ዓረብ ናብ ሰውራ ዝተጸንበረን ሓደ ካብ መስረትቲ ህዝባዊ ሓይልታት ዝኾነን ተጋዳላይ ኣልኣሚን ካብ 74 ዓመታት ዕድሚኡ እተን 55 ዓመታት ኣብ ቃልሲ ንሃገራዊ ናጽነትን ህንጸት ሃገርን ዘሕለፈ ውፉይን ብኣርኣያነት ዝጥቀስን መራሒ እዩ። መንግስቲ ኤርትራን ህዝባዊ ግንባር ንዴሞክራስን ፍትሕን ብመስዋእቲ ኣብነታዊ መራሕን ገዲም ተቓላሳይን ተጋዳላይ ኣልኣሚን መሓመድ ስዒድ ዝተሰምዖም መሪር ሓዘን እናገለጸ፣ ንመላእ ህዝቢ ኤርትራ፣ ስድራ ቤቱን መቓልስቱን ጽንዓት ይሃብኩም ይብሉ። ንስነ ስርዓት ቀብሪ ዝምልከት ሓበሬታ ኣብ ቀጻሊ ክወሃብ እዩ። ናብ ካልእ ዜና ምስ እንሰግር፣ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመርን መወሸብን ማእከላት ዞባታት ማእከልን ጋሽ ባርካን ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ሰለስተ ካብ ዞባ ማእከል ማለት መመርመሪ ማእከላት ኣርባዕተ ኣስመራ፣ ሰምበልን ሽከትን፣ ሓደ ድማ ካብ መወሸቢ ማእከል ኣዲባራ ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 17 ካብ ዞባ ደቡብ፣ ሽዱሽተ ድማ ካብ ዞባ ማእከል ብጠቕላላ 23 ዜጋታት ሓውዮም ክፋነዉ እንከለዉ፣ 105 ከምኡውን 80 ዓመት ዝዕድሚኦም ክልተ ደቂ ተባዕትዮን ጓል 67 ዓመት ጓል ኣንስተይትን ካብ ዞባ ማእከል ብሞት ተፈልዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 7055 በጺሑ ኣሎ። 6862 ካብዚኣቶም ሓውዮም ዝተፋነዉ፣ 51 ብሞት ዝተፈልዩ፣ 142 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 14 ሕዳር 2021። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ኣፍዓበት ኣብ ምሕያል ህዝባዊ ውዳቤታትን ተራ ኮም ኣብ ምቅላል ሕጽረታት ማሕበራዊ ኣገልግሎትን ዘተኮረ ርክባት ኣካይዳ። ወኪል ኤሪና ደምሳስ ጸጋይ ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ካብ 9 ክሳብ 11 ሕዳር ኣብ ንኡስ ዞባ ኣፍዓበት ኣብ ዝገበረቶ ዑደት፣ ኣብ ትግባረ መደባት ልምዓትን ተራ ኮምን ዘተኮረ ርክባት ኣካይዳ። ኣብ ከተማ ኣፍዓበት ምስ ዓበይቲ ዓዲ፣ ኣባላት ባይቶ፣ ኣመሓደርቲ ከባቢ፣ ሓለፍቲ ዝተፈላለያ ትካላትን ካልኦትን ኣብ ዝገበረቶ ርክብ፣ ወይዘሮ ኣስመረት ኣብ ምሕያል ህዝባዊ ውዳቤታትን ተርኡ ኣብ ምቅላል ሕጽረታት ማሕበራዊ ኣገልግሎት፣ መደባት ጽሬት ኣከባብን ኣገዳስነቱ ኣብ ጥዕናን፣ ንጥፈታት ምግራብን ጽልውኡ ኣብ ክሊማን ኣከባብን፣ ከምኡውን ዘይምትግባር ፋይናንሳዊ መምርሒታትን ሳዕቤናቱን ተዘራሪባ። ኣብ ሓውሲ ከተማታትን ምምሕዳራት ከባብን ኣብ ምንቅስቓስ ገንዘብ ከጋጥሙ ዝጸንሑ ተርእዮታት፣ ከምኡውን ንህዝቢ ብዛዕባ ዘዋጽኦ ገንዘብ ጽጹይ ሓበሬታ ዘይምሃብ ዝፈጥሮ ዘሎ ሳዕቤናት ንምእላይ ስጉምትታት ክውሰዱን ብዕቱብ ክስርሓሉን ምዃኑ ዝሓበረት ወይዘሮ ኣስመረት፣ ኣነባበርቲ ዓዲ፣ ዓበይቲ ዓዲ፣ ኣብ ዝተፈላለየ ጽፍሕታት ዝርከቡ ሓለፍቲ፣ ብዓቢኡ ድማ ህዝቢ እጃሞም ከልዕሉ ተላብያ። ወይዘሮ ኣስመረት ብዘይካዚ፣ ንኹነታታ ንንኡስ ዞባታት ናቕፋ፣ ቅሮራን ኣዶብሓን ከም መወከሲ ኮይና ተገልግል ዘላ ሆስፒታል ኣፍዓበት ብምብጻሕ ንጥፈታታ ድሕሪ ምዕዛብ፣ ዘለዋ ሕጽረታት መሳለጥያን ትሕተ ቅርጽን ንምፍታሕ ክውሰዱ ብዛዕባ ዘለዎም ስጉምትታት ምስ ሓለፍትን ሓካይምን ሓሳብ ተለዋዊጣ። ናብ ምምሕዳር ከባቢ ቅላመት ተጓዒዛ እውን፣ ብተበግሶ ነበርቲ ንዝተሰርሐ መጽለሊ ነፍሰ ጾራትን ሕሙማትን ድሕሪ ምዕዛብ፣ ምስ ነበርቲ ኣብ ዘካየደቶ ርክብ፣ ኣብ ትምህርትን ጥዕናን ዝግበር ዘሎ ወፍሪ እቲ ዝድለ ውጽኢት ዝርከቦ፣ ህዝቢ ብግቡእ ምስ ዝጥቀመሉ ምዃኑ ብምጥቃስ፣ ደቂ ኣንስትዮ ናብ መኣዲ ትምህርቲ ኣብ ምልኣኽ ብወገን ወለዲ ዝረአ ድኻማት ንምእላይ፣ ዓበይቲ ዓድን ኣነባበርትን ጸላዊ ተረኦም ክጥቀሙ ተላብያ። ተሳተፍቲ ብግደኦም፣ ነቲ ጉዳይ ንምፍዋስ ዝከኣሎም ከም ዝገብሩ ብምርግጋጽ፣ ኣብ መዳይ መራኸቢታት፣ መጓዓዝያን ቀረብ ማይን ዘሎ ጸገማት ፍታሕ ክናደየሎም ተላብዮም። ኣብ ዞባ ማእከል ካብ 2017 ኣብ ስራሕ ንዝጸንሑን ናይ ኣገልግሎት ግዜኦም ዘብቅዐን ንምትካእ፣ ካብ 7 ሕዳር ኣብ 13 ምምሕዳራት ንኡስ ዞባታት ከተማ ኣስመራን ሰለስተ ምምሕዳራት ንኡስ ዞባታት ገጠርን ብጠቕላላ ኣብ 83 ምምሕዳራት ከባቢ ዝካየድ ዘሎ ምርጫ ኣማሕደርቲ ከባብን ኣነባበርቲ ዓድን ብ13ን 14 ሕዳር ቀጺሉ ውዒሉ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብ ዞባ ማእከል ካብ 7 ሕዳር ኣብ 83 ምምሕዳራት ከባቢ ኣብ ዝካየድ ዘሎ ምርጫታት ዝተመርጹ ኣመሓደርቲ ከባቢ፣ ምምሕዳራውን ልምዓታውን መደባት ንምውጻጽ ዝተሰከምዎ ረዚን ሓላፍነት ብብቕዓት ንምትግባር ዘለዎም ድልውነት ኣረጋጊጾም። እቲ መስርሕ ምርጫ ብ13ን 14 ሕዳር ኣብ ምምሕዳራት ከባቢ ቤት ምኻ፣ ማይ ኣፍራስ፣ ዊና፣ ማእከላይ ሰፈር፣ ማይ ጭሆት፣ ማይ ወላኹ፣ ልምዓት፣ ምህራም ጭራ፣ ኤክስፖ፣ ዕዳጋ ዓርቢ፣ ሓርነት፣ ዓዲ ሰግዶ፣ ካምፖ በሎ፣ ዓዲ ሃብስሉስ፣ ሽንጅብሉቕ፣ ዓዲ ሽማግለ፣ ጻዕዳ ክርስትያን፣ ወኪ፣ ደቂ ሰብ፣ ደፈረ፣ ዛግር፣ ሕምብርቲ፣ ላውየንን መርሓኖን እዩ ክካየድ ውዒሉ። ኤሪና ዝተወከሰቶም ሓደሽቲ ኣመሓደርቲ ከባቢ፣ እምነት ኣሕዲሩ ንዝመረጾም ህዝቢ ብቕንዕናን ትግሃትን ንምግልጋል ዘለዎም ድልውነት ብምግላጽ፣ ኣብ መንጎ ትካላት መንግስትን ህዝብን ከም ድንድልን መላግቦን ኮይኖም ካብኦም ዝሕተት ከም ዘማልኡ ኣረጋጊጾም። ክቡር ብምዃኑ፣ ከምቲ ነብሱ ክቡር ምዃኑ ኸኣ ንዓና ስለ ዘኽበረና የቐንየልና። በቲ ዝሓለፈ ጌጋታትና ተኣሪምና ኸኣ ንድሕሪ ሕጂ ብዝበለጸ ንኽንሰርሕ ከኣ ቃል ኣቱ። ስለ ዝደለኹምና፣ ንሕና ከኣኒ ከምታ ኣሚንኩም ሓላፍነት ሂብኩምና ዘለኹም፣ ልዕሊ እቲ ቅድሚ ሕጂ ዝሰራሕናዮ፣ ንሕና ዝመረጽኩምና ክነገልግለኩም ኢና እምበር፣ ሓለፍትኹም ከም ዘይምዃንና ስለ ንኣምን፣ ክነገልግለኩም ኢልኩም ድሕሪ መሪጽኩምና፣ እስኹም ተገልገልቲ ስለ ዝኾንኩም፣ ንሕና ኣገልገልቲ ስለ ዝኾንና፣ ክነገልግለኩም ኢና። ብልቢ ክንሰርሕ ኣብ ቅድሚ ኩሉ ቃል ኣቱ። ብህዝቢ ክተመሓድር ተኾንካ፣ እስኻ ኸኣ ተዋፋይነት ክህልወካ ኣለዎ። ብዘይ ተዋፋይነት ንህዝቢ ክትመርሕ፣ ክትኣሊ፣ ከተካይድ ኣይትኽእልን ኢኻ። ቀዳምነት ህዝበይ ኣነ ውፈኡ። ካልኣይ ነገር ከኣ ንህዝበይ ጎስጒሰ ኣንቂሐ ከኣኒ ኣብቲ ልምዓት ክሳተፍ ከም ዘለዎ ኣነ ሓላፍነት ተሸኪመ ኣለኹ ማለት እዩ። ኣብቲ መስርሕ ምርጫ ቃል ዘስምዑ ኣመሓደርቲ ንኡሳን ዞባታት ብወገኖም፣ ህዝቢ ኣመሓደርቱ ኣብ ምምራጽ ዘርኣዮ ጭዋ ኣተሓሳስባን ኣካይዳን መርኣያ ሰሪጹ ዘሎ ንቕሓት ምዃኑ ብምጥቃስ መጎሶም ገሊጾም። ምምሕዳራት ከባቢ ዓዲ ንፋስ፣ ዓዲ ኣበይቶ፣ ዓዲ ሙሳ፣ ሓዳስ መካነ ገነት፣ ብርሃን ዓይኒ፣ ዓዝየን፣ ዝባንበዱ፣ ኳዝየን፣ ዓዲ ረጊት፣ ዓደንጎዳ፣ ዓሻኻ፣ ዓርበ ረቡዕ፣ ጉልዒ፣ ጠማምዖ፣ ትረዲሺ ከምኡውን ጸሎትን ሓድሽ ዓድን ዝርከበአን ምምሕዳራት ከባቢ ኣቐዲመን ብ7 ሕዳር ኣመሓደርተን ከም ዝመረጻ ዝዝከር እዩ። ዕላማ ናይዚ ብሰንኪ ስግኣት ለበዳ ኮሮና ቫይረስ ብሓደ ዓመት ዝተናውሐ ምርጫ፣ ነቶም ካብ 2017 ኣብ ስራሕ ዝጸንሑን ናይ ኣገልግሎት ግዜኦም ዘብቅዐን ንምትካእ ኮይኑ፣ ክሳብ መወዳእታ ወርሒ ሕዳር ክቕጽል እዩ። ኣብ ኣፍዓበት ውልቃዊ ተበግሶታት ልምዓት ሕርሻ ገደና ዘተባብዕ ውጽኢት ይርከቦ ኣሎ። ድሌትን ተበግሶን እንተሎ ኩሉ ይከኣል እዩ ዝበለ ነባሪ እታ ከተማ ስንኩል ተጋዳላይ መሓመድ ስዒድ መሓመድ ዓሊ፣ ከባቢኡ ናብ ሓምላይ ንምልዋጥ ብውሱን ደረጃ ዝጀመሮ ሕርሻ ገደና ሎሚ ዝተፈላለየ ኣሕምልትን ፍረታትን እናልመዓሉ ብዙሕ ረብሓታት ይርከቦ ከም ዘሎ ገሊጹ። ኣብ ሕርሻ ዓሊ ግድር ዝጸንሖ ናይ ኣስታት 2 ዓመት ተመክሮን ኣብ ከባቢ ሃበሮ ዝፈተኖ ሕርሻዊ ንጥፈታትን መበገሲ ከም ዝኾኖ ጠቒሱ ድማ፣ ኣብዚ እዋን እዚ ሽጉርቲ ጻዕዳ፣ ጉዕ በርበረ፣ ኮሚደረ፣ ምቁር ድንሽን ካልእን ካብ ኣሕምልቲ፣ ለሚን፣ ዘይቱን፣ ተምሪ፣ ፓፓዮን ካልእን ድማ ካብ ፍረታት የልምዕ ከም ዘሎ ሓቢሩ። ኣብ ከተማ ኣፍዓበት መደበር ፈልሲ እንተትህሉ ኣብ መደባት ምግራብ ድርኺት ክትፈጥር ትኽእል እኳ እንተኾነት፣ እቲ ቀንዲ ግን ተበግሶን ናይ ምግራብ ፍቕርን ምዃኑ ብምንጻር፣ ገለ ካብቲ ኣብ ገደንኡ ዘሎ ፍረታትን ኣሕምልትን ባዕሉ ዘፍለሶ ከም ዝኾነ ኣረዲኡ። ኣብ መወዳእታ ስንኩል ተጋዳላይ መሓመድ ስዒድ ነቲ ዝሃብካዮ ዝቕበል ኢሉ ዝገለጾ መሬት ከባቢ ኣፍዓበት ናብ ሓምላይ ንምቕያር ሞያውያን ኣብ ናይ ገደና ሕርሻ ዘተኮረ ኣስተምህሮታትን ጎስጓሳትን ከካይዱ ተላብዩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካ ኣብ 2019 ኣብ ሶርያ ብዘካየደቶ ደብዳብ ነፈርቲ ካብ ዝተቐትሉ ኣስታት 70 ሰባት እቶም ዝበዝሑ በርጌስ ምንባሮም ኣብ ውጽኢት መርመራ ናይቲ ፍጻሜ ምርኩስ ብምግባር ማዕከናት ዜና ኣቃሊሐን። ልዕሊ 60 ካብቶም ግዳያት ቆልዓ ሰበይቲ ዝርከብዎም ሰላማውያን ሰባት ምንባሮም እየን እተን ማዕከናት ዜና ሓቢረን ዘለዋ። እዚ ከምዚ ኢሉ እንከሎ፣ ማእከላይ እዚ ኣሜሪካ እቲ መጥቃዕቲ ሕጋዊ ናይ ነብሰ ምክልኻል ስጉምቲ ምንባሩ ምጥቃሱ ንሓያሎ ወገናት ኣቖጢዑ ኣሎ። ሰራዊት ኣሜሪካ ንሰብኣዊ ክሳራታት ናይቲ ኣብ ከተማ ባቑዝ ዝተኻየደን ምስ ገበናት ኲናት ክቑጸር ከም ዝኽእል ዝግለጽ ዘሎን ፍጻሜ ብስቱር እዩ ሒዝዎ ጸኒሑ። እዚ መጥቃዕቲ እዚ ውሑድ ካብቲ ኣሜሪካ ኣብ ሶርያ ዘካየደቶን ሰላማውያን ሰባት ግዳያት ዝገበረን መጥቃዕታት ምዃኑ ምስቲ ጉዳይ ቅርበት ዘለዎም ወገናት ይጠቕሱ። ኣሜሪካ ኣብ ሶርያ ጥራይ ዘይኮነ፣ ኣብ ኣፍጋኒስታን፣ ዒራቕን ካልኦት ሃገራትን ብእተካይዶ መጥቃዕታት ሰላማውያን ሰባት ግዳያት ክኾኑ ምጽንሖም ጸብጻባት ይሕብሩ። ዛጊት መንነቶም ዘይተነጸረ ዕጡቓት ኣብ ሰሜናዊ ሸነኽ ቡርኪና ፋሶ ኣብ ዝርከብ ወተሃደራዊ ነቑጣ ኣብ ዘካየድዎ መጥቃዕቲ ኣባላት ሰራዊት ዝርከብዎም ብውሕዱ 20 ሰባት ተቐቲሎም። በቲ ትማሊ 14 ሕዳር ዝተኻየደ መጥቃዕቲ ዛጊት ቁጽሮም ዘይተነጸረ ካልኦት ከም ዝቖሰሉ እውን ሰበ ስልጣን ጸጥታ ቡርኪና ፋሶ ሓቢሮም። ዛጊት ናይቲ መጥቃዕቲ ሓላፍነት ዝወሰደ ወገን እኳ እንተዘየለ፣ ምስ ጉጅለ ዳዕሽ ምትእስሳር ብዘለዎም ሽበራውያን ዝተኻየደ ክኸውን ከም ዝኽእል እቶም ሰብ መዚ ሓቢሮም ኣለዉ። ዕጡቓት ጉጅለታት ካብ 2015 ኣብ ቡርኪና ፋሶ ብሓፈሻ፣ ኣብ ሰሜናውን ምብራቓውን ሸነኽ እታ ሃገር ድማ ብፍላይ ብዘካይድዎ ዘለዉ ተደጋጋሚ መጥቃዕታት ልዕሊ 2000 ሰባት ክቕተሉ እንከለዉ፣ ልዕሊ 1.4 ሚልዮን ከም ዝተመዛበሉ ጸብጻባት ይጠቕሱ። ኣብ ቡርኪና ፋሶ ጥራይ ዘይኮነ፣ ማልን ኒጀርን ኣብ ዝርከበን ካልኦት ሃገራት ምዕራብ ኣፍሪቃ ብዝካየድ ሽበራዊ መጥቃዕታት እውን ሰብኣውን ጸጥታውን ክሳራታት ከም ዝወርድ እቶም ጸብጻባት ብተወሳኺ የረድኡ። መንግስቲ ኦስትርያ ክታበት ኮሮና ቫይረስ ዘይወሰዱ ዜጋታቱ ን10 መዓልታት ካብ ኣባይቶም ከይወጹ ኣዚዙ። እዚ ካብ ሎሚ 15 ሕዳር ተግባራዊ ዝኾነ ናይ ዕጽዋ ስጉምቲ፣ ናህሪ መልከፍቲ ናይቲ ለበዳ ንምግታእ እወታዊ ተራ ከም ዝህልዎ ሰብ መዚ እታ ሃገር ሓቢሮም ኣለዉ። ብመሰረት እቲ ውሳኔ፣ ልዕሊ 12 ዓመት ዝዕድሚኦም ዜጋታት ንዘይተርፍ ማሕበራዊ ንጥፈታት እንተዘይኮይኑ ካብ ኣባይቶም ኣይክወጹን እዮም። ነቲ ቅጥዒ ዝጠሓሰ ሰብ 1660 ዶላር መቕጻዕቲ ክብየነሉ ምዃኑ ድማ ተገሊጹ ኣሎ። ብመሰረት ጸብጻባት ሚኒስትሪ ጥዕና ኦስትርያ፣ 65 ሚእታዊት ካብ ህዝቢ እታ ሃገር ክታበት ኮሮና ቫይረስ ወሲዱ እዩ። ኣብ ኦስትርያ ጠቕላላ መጠን መልከፍቲ ኣስታት 960 ሽሕ፣ መጠን ሞት ድማ ኣስታት 12 ሽሕ በጺሑ ኣሎ። ናህሪ መልከፍቲ ኮሮና ቫይረስ ዘሻቐለን ሓያሎ ሃገራት ኤውሮጳ ነቲ ለበዳ ንምቁጽጻር ዳግማይ ዕጽዋ ክእውጃ ከም ዝኽእላ እዩ ዝእመት ዘሎ። ትማሊ 14 ሕዳር ኣብ ደቡባዊ ሸነኽ ኢራን ብዝተኸስተ ክልተ ሓደጋታት ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ብሰንኪ እቲ 6.4 ከምኡውን 6.3 ሬክተር ተፈጥራዊ ሓደጋታት ሓደ ሰብ ከም ዝሞተን ኣብ ትሕተ ቅርጺ ዕንወት ከም ዝወረደን ሰብ መዚ ሲቪላዊ ድሕነት ኢራን ሓቢሮም። እቲ ምንቅጥቃጥ ክሳዕ ሕቡራት ኢማራት ዓረብ ከም ዝተሰምዐ ክኢላታት ስነ ምድሪ ገሊጾም ኣለዉ። ጂኦግራፊያዊ ኣቀማምጣ ኢራን ንሓደጋ ምንቅጥቃጥ ምድሪ ዝተቓልዐ ምዃኑ ዝጠቐሱ እቶም ክኢላታት፣ ኣብታ ሃገር ብዘጋጥም ተደጋጋሚ ምንቅጥቃጣት ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣብ ከተማ ግላስጎው ስኮትላንድ ክካየድ ዝቐነየን ኣስታት 200 ሃገራት ዝተሳተፍኦን ኣህጉራዊ ዋዕላ ክሊማ ኣሓጋቢ ከም ዘይኮነ ብዝተገልጸ ስምምዕ ተዛዚሙ። ኣብዚ ዋዕላ ብኢንዱስትሪ ዝበልጸጋ ሃገራት ተጠቃምነት ናይቲ ቀንዲ ምንጪ ካርቦን ዝኾነ ከሰል ንምጉዳል ኣብ ስምምዕ እኳ እንተበጽሓ፣ ኣብ ምምዕባል ዝርከባ ሃገራት ግና ነቲ ስምምዕ ዘለወን ተቓውሞ ገሊጸን ኣለዋ። እቲ ስምምዕ ኣብ ምግታእ ክሊማዊ ዋዒ እወታዊ ተራ ክጻወት ዝኽእል እኳ እንተኾነ፣ ምንጪ ማሕበረ ቁጠባዊ እቶተን ኣብ ከሰል ዝምርኮስ ሃገራት ከተግብርኦ ዘሎ ተኽእሎ ጸቢብ ምዃኑ ክኢላታት ብኣግኡ ይእምቱ ኣለዉ። እዚ ድማ ኣብዚ ንኽልተ ቅነ ዝቐጸለ መበል 26 ኣህጉራዊ ዋዕላ ክሊማ ተበጺሑ ዝበሃል ዘሎ ስምምዕ ኣተባባዒ ካብ ምዃን ሓሊፉ ክውን ክኸውን ከም ዘይክእል ሓያሎ ወገናት ይሕብሩ ኣለዉ። ብቁጠባ ዝበልጸጋ ሃገራት ኣብ ምምዕባል ዝርከባ ሃገራት ክሊማዊ ለውጢ ኣብ ምግታእ ዝሕግዝ ፊናንሳዊ ደገፍ ከም ዝገብራ እኳ ኣብቲ ስምምዕ እንተተመባጽዓ፣ ኣቐዲሙ ንተመሳሳሊ መዓላ ዝተኣትወ መብጽዓ ኣብ ተግባር ስለ ዘይወዓለ ተግባራውነቱ ኣጠራጣሪ ምዃኑ ይጥቀስ። መበል 27 ኣህጉራዊ ዋዕላ ክሊማ ዝመጽእ ዓመት 2022 ኣብ ግብጻዊት ከተማ ሸርመ ሼክ ክካየድ እዩ። ኣብ ኤኳዶር ኣብ ቤት ማሕቡስ ብዘጋጠመ ግጭት ኣስታት 70 ሰባት ከም ዝሞቱ ተቓሊሖም። ብሰንኪ'ቲ ኣብ ኣውራጃ ጉያስ ኣብ መንጎ ሓይልታት ጸጥታን እሱራትን ዝተኸስተ ግጭት 25 ካልኦት ከም ዝቖሰሉን ንዋታዊ ዕንወት ከም ዝወረደን ሰብ መዚ ኤኳዶር ሓቢሮም። እቲ ግጭት እሱራት ከምልጡ ኣብ ዝፈተንሉ እዋን ከም ዝሰዓበ ሰብ መዚ ጸጥታ ናይታ ሃገር ገሊጾም ኣለዉ። ኣብ ዝሓለፈ ወርሒ መስከረም ኣብታ ኣውራጃ ብዘጋጠመ ተመሳሳሊ ግጭት ህይወት ሓያሎ ሰባት ከም ዝጠፍአ ዝጠቐሱ ጸብጻባት፣ ኣብዚ ዓመት እዚ ኣብታ ሃገር ብተመሳሳሊ ተርእዮታት ልዕሊ 300 ሰባት ከም ዝተቐትሉ የረድኡ። መንግስቲ ኤኳዶር ኣብቲ ተደጋጋሚ ግጭት ዝረኣየሉ ዘሎ ከባቢታት ተወሰኽቲ ሓይልታት ጸጥታን ሰራዊትን ኣዋፊሩ ኣሎ። ኣብ ህንዲ፣ ምምሕዳር ከተማ ኒው ደልሂ ብሰንኪ እቲ ተኸሲቱ ዘሎ ጽዑቕ ብከላ ኣየር ኣብያተ ትምህርቲ ንሓደ ሰሙን ክዕጸዋ ተወሲኑ። እቲ ስጉምቲ ጥዕና ተምሃሮ ንምሕላው ከም ዝተወስደ ዝገለጸ እቲ ምምሕዳር፣ ነበርቲ ኣብ መዓልታዊ ምንቅስቓሳቶም ጥንቃቐ ከዘውትሩ ጸዊዖም። ምምሕዳር ከተማ ኒው ደልሂ ብሰንኪ ብከላ ኣየር ኣብያተ ትምህርቲ ናይ ምዕጻው ስጉምቲ ክወስድ ናይ ፈለማ ምዃኑ ይጥቀስ። ከተማ ኒው ደልሂ ምስ ብከላ ኣየር ብዝተሓሓዘ ዝበዝሐ መጠን ሞት ካብ ዝረኣየለን ከተማታት ዓለም ምዃና ጸብጻባት የረድኡ። መንግስቲ ህንዲ ብከላ ኣየር ንምግታእ ኣቐዲሙ ዘውጽኦ ውጥናት ዛጊት ዝጥቀስ ውጽኢት ኣይተረኽቦን። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ጸሓፊ ህዝባዊ ግንባር ንዴሞክራስን ፍትሕን ተጋዳላይ ኣልኣሚን መሓመድ ስዒድ ብሃንደበታዊ ሕማም ተሰዊኡ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ትግባረ መደባት ልምዓትን ተራ ኮምን ዘተኮረ ርክባት ኣካይዳ። ኣብ ዞባ ማእከል ዝተመርጹ ኣመሓደርቲ ከባቢ ምምሕዳራውን ልምዓታውን መደባት ንምውርጻጽ ከም ዝሰርሑ ገሊጾም። ኣሜሪካ ኣብ ሶርያ ገበናት ኲናት ከም ዝፈጸመት ዘእንፍት ሓበሬታ ከም ዝተቓልዐ ተገሊጹ። ኣብ ቡርኪና ፋሶ ወተሃደራዊ ነቑጣ ብዝተኻየደ መጥቃዕቲ ብውሕዱ 20 ሰባት ተቐቲሎም። መንግስቲ ኦስትርያ ክታበት ኮሮና ቫይረስ ዘይወሰዱ ዜጋታቱ ን10 መዓልታት ካብ ኣባይቶም ከይወጹ ኣዚዙ። ዜና ተፈጺሙ። ደሓን ዋዕሉ።